ሰላም ክቡራት ተኸታተልቲ፣ ሓውኹም ራማ እየ። ኦኬ፣ ንሎማዓንቲ ከመይ ጌርና ካሪክለም ቫይታ ወይ ድማ ሌበንስላውፍ ንጽሕፍ ሓደ ብሓደ ክንርኢ ኢና። እዚ መደብ እዚ ነቶም ኣብ ዝሓለፈ ብዛዕባ ኮምፒተር ማይክሮሶፍት ወርድ ቀዳማይ ፓርትን ካልኣይ ፓርትን ዝሰራሕኩ ንዓቶም እዩ ቀንዲ ዝምልከት፣ ወይ ድማኒ ቁሩብ ተመክሮ ናይ ማይክሮሶፍት ወርድ ንዘለዎም ግና ሌበንስላውፍ ወይ ድማኒ ካሪክለም ቫይታ ፕሮፌሽናል ገይሮም ንምጽሓፍ ዝሽገሩ ሰባት ንዓኻትኩም ዝዓለመ እዩ። እዚ መደብ እዚ ኩሉ ግዜ ነብሱ ክቕየር ንዝደሊ ፎካስ ጌርና ኢና ክንሰርሕ። ኦኬ፣ ኩሉ ግዜ ናይ ስራሕ ኣፕሊኬሽን ክትሕተቱ ከለኹም፣ ስራሕ ክንሓትት ከለና፣ ቀዳመይተን እትረአ ኢምፕረስ ክትገብሮም ዘለዋ፣ ነቶም ስራሕ ዝህቡና ኣካላት ክስሕቦም ዘለዎ ነገር እንታይ እዩ? ከመይ ዓይነት ጌርካ ትጽሕፍ፣ እንታይ ጽባቐ ትጽሕፍ ብጣዕሚ እዩ ዘገድሶም። ስለዚ እቲ ትጽሕፍዎ ኣፕሊኬሽን ቀዳማይ ብጣዕሚ ፕሮፌሽናል ክኸውን ኣለዎ። ካልኣይ ኣብቲ እንጽሕፎ ካሪክለም ቫይታ እንታይ እንታይ ክኣትው ኣለዎ ክንርኢ ኢና ማለት እዩ። ኦኬ፣ ብመጀመርያ ማይክሮሶፍት ወርድ ትኸፍቱ። ኣብ ዴስክቶፕና ኣብ ዝሓለፈ ብራዘር ኢልና ሴቭ ዝገበርናዮ ነይሩ፣ ንዑ ዳብል ክሊክ ጌርና ንኸፍቶ። ንዑ ምስ ከፈትናዮ እዚ ፔጅ እዚ ክመጸልና እዩ ማለት እዩ። ጻዕዳ ፔጅ ክመጸልና እዩ። ጻዕዳ ፔጅ ምስ መጸልና ድላይና ክንጽሕፍ ኢና። ኣብዚ ፔጅ እዚ ዝኾነ ጽሑፋት እንድሕር ነይሩ፣ እንተ ደኣ ዘየድልየና ኮይኑ ንኽንድምስሶ ኣብ ኪቦርድና ኮንትሮል A ንሕዝ እሞኒ ብምሉኡ ሰለክት ይኾነልና። ካብኡ ደሊት ትብል ኣላ፣ ደሊት ክሊክ ንገብር። እዚ ብላንክ ፔጅ፣ ጻዕዳ ፔጅ እዚ ይመጸልና ማለት እዩ። ኦኬ፣ እዚ ፔጅ እዚ ምስ መጸልና ቀዳመይተን ንገብራ እቲ ካቨር ፔጅ፣ እቲ ቀዳማይ መእተዊ ኣዝዩ ፕሮፌሽናል ክኸውን ኣለዎ። እንታይ ትገብሩ? ኣብዛ ኢንሰርት ትብል ዘላ ንዓ ክሊክ ትገብሩ። ኢንሰርት ክሊክ ጌርኩም ካቨር ፔጅ ዝብል ዘሎ ትሪእዎ ኣለኹም። ንዕኡ ኣብዛ ጫፍ፣ ኣብዛ ኩርናዕ ክሊክ ትገብሩዋ። ክሊክ ምስ ገበርኩም ዝተፈላለየ ዓይነት ካቨር ፔጅ ከምጸልና እዩ፣ ከምርጸልና እዩ። ትሪእዎ ኣለኹም። ካብዚ ምርጫታት እዚ ንዓኹም ደስ እትብለኩም መሪጽኩም እንታይ ሽም ትገብሩ ማለት እዩ። ፎር ኤግዛምፕል ኣነ እዚኣ ፈትያ ኣለኹ ንበል፣ ወይ ከዓ እዚኣ ፈትያ ኣለኹ። እዚኣ እንተፈትያ ነዚኣ ክሊክ ይገብር። እዚ ግን ከምዚ ናይ መጽሓፍ ስለ ዝመሰለ ባክ ኢለ ኣለኹ። ኢንሰርት ኢለ ካልእ ክመርጽ እየ፣ ካቨር ፔጅ እዚኣ መሪጸ ኣለኹ። ስለዚ ንዓ ክሊክ ይገብር። ኦኬ፣ እዚ ፔጅ እዚ ክመጸኒ እዩ። ኣብዚኣ ትሪእዋ ኣለኹም ታይፕ ዘ ዶኪመንት ታይትል ዝብል ዘሎ፣ ኣብኣ እንታይ ትጽሕፉ? ካሪክለም ቫይታ እዚኣ ትጽሕፉዋ፣ ወይ ድማ ሌበንስላውፍ፣ እቶም ኣብ ናይ ጀርመን ቋንቋ ተዛረብቲ ማለት እዩ። ኦኬ፣ እዚኣ ምስ ጸሓፍኩም ኣብዚ ታይፕ ዘ ዶኪመንት ሳብታይትል ዝብል ዘሎ ሽምኩም ትጽሕፍዎ፣ ሽምኩምን ሽም ኣቦኹምን። ፎር ኤግዛምፕል ራማ ኣድሓኖም። ኦኬ፣ ራማ ኣድሓኖም ሽም ኣቦይ ጽሒፈ ኣለኹ ማለት እዩ። ኦኬ፣ ኣብዚ ሽም ኣቦሓጎይ፣ ሽም ኣቦይ፣ ሽም ኣቦሓጎይ ኣብዚ ፍጹም። ሽም ኣቦሓጎኹም ኣብዚ ትጽሕፉ። ኣብዚ ሽዑ እቲ ዝጸሓፍኩምሉ ዓመተ ምህረትን ዕለትን ኣብዚ ክሊክ ትገብሩ፣ ዳይሬክትሊ ባዕሉ ክበኩም እዩ። ዕለት 1 25 2020። ኦኬ፣ ታይፕ ዘ ካምፓኒ ኔም፣ ኣብዚ ከዓኒ ፐርሰናል እዩ፣ ናይ ግልኹም ህይወት እዩ፣ ፐርሰናል ኢንፎርሜሽን፣ ናይ ግሊ ሓበሬታ እዩ። ስለዚ ነቲ ድርኢ ኣካል ከምዚ ዓይነት ጽባቐ ክርኢ ከሎ ዋው ክብል እዩ ኣብ ቀዳማይ ፔጅ። ምክንያቱ ብኣዝዩ ጽፉፍ ፐርሰናል ኢንፎርሜሽን፣ ካሪክለም ቫይታ፣ ሽምኩም፣ ሽም ኣቦኹም፣ ሽም ኣቦሓጎኹም፣ ዓመተ ምህረት። ኦኬ፣ ኣብዚ ከዓኒ ብዛዕባ ናትኩም ሓፈሻዊ መንነት ክትዛረቡ ትኽእሉ ኢኹም። ፎር ኤግዛምፕል እንታይ ኢልና ክንጽሕፍ ንኽእል? I am dedicated to work. I value myself. As much as I can. I spend my time reading books. ብዛዕባ መንነትኩም ከዓ ኣብዚ ገሊጽኩም ኣለኹም። ንኽሰርሕ ድሉው እየ፣ ንነብሰይ ብጣዕሚ እየ ዘኽብራ፣ ብዝከኣለኒ መጠን ከዓ ግዜይ ኣብ መፅሓፍቲ ምንባብ ከሕልፎ ይደሊ። ኣነ ከምዚ ዓይነት ሰብ ኢልኩም ኣብዚ ፅሒፍኩምሉ ኣለኹም። ኦኬ፣ ኣብዚ ላዕሊ ከዓኒ እዛ ንሪኣ ዘለና ኩለን ዲቴይልስ ሂብኩም ኣለኹም። So in the first page እዘን ሓበሬታ ኩለን ክህልዋ ኣለወን። ካሪክለም ቫይታ ኢልኩም ትፅሕፉ፣ ሽምኩምን ሽም ኣቦኹምን ኣብዚኣ ሽም ኣባሓጎኹም ኣላትኩም፣ ኣብዚኣ ከዓ ዓመተ ምህረት ግድን ትፅሕፍዎን ማለት እዩ። ኣብዚ ከዓ ፐርሰናል ኢንፎርሜሽን ምዃኑ። ኦኬ፣ ኣብዚ እቲ ሓፈሻዊ ብዛዕባኹም ንዑ ኢምፕረስ ክገብሮ ነቲ ደስርሐኩም ክማርኾ ዝኽእል ቃላት ከዓ ኣብዚኣ ትፅሕፉ። ኦኬ፣ እዚ እቲ ፈርስት ፔጅ እዩ። እዚ ብብላክ ኤንድ ዋይት ከተውፅኦ ትኽእሉ ኢኹም፣ ወይ ካሊእ ሕብሪ ተደሊኹም ከዓኒ ነዚ ሰለክት ጌርኩም ብተፈላለየ ሕብሪ ክትመርፁ ትኽእሉ ኢኹም ማለት እዩ። ኦኬ፣ ድሕሪ እዚ እቲ ኔክስት እንሪኦ እንታይ እዩ? ቀዳማይ ፔጅ ከ እንታይ ይፅሓፍ? እዚ እቲ ካቨር ፔጅ እዩ። ኣብ ቀዳማይ ፔጅ እንታይ እንታይ ከነጠቓልል ኢና? ሓደ ብሓደ ክንርኢ ኢና ማለት እዩ። ኦኬ፣ ኣይ ሆፕ ኣብዛ ፈርስት ፔጅ ኩሉ ነገር ዓጊብኩምሉ ክትኮኑ ኣፀሓሕፋ ማለት እዩ። ኣነ እታ ቀዳመይትን ፔጅ እዚኣ መሪፀ ኣለኹ። ንስኻትኩም ብተፈላለየ ምርጫ ሂበኩም እዩ። ኢንሰርት ኣቲኩም ኣብዛ ካቨር ፔጅ ምስ ኣተኹም ካብዚ ኩሉ ሓንቲ ካቨር ፔጅ መሪፅኩም ትፅሕፉ ማለት እዩ። ኦኬ፣ እቲ ካቨር ፔጅ ምስ መረፅኩሞ እንታይ ኢንፎርሜሽን ተእትዉ? እዘን ንሪኤን ዘለና ማለት እዩ። ኦኬ፣ ኣብ ቀዳማይ ፔጅ ሽዑ ኣብዚ ቀዳማይ ፔጅ ከመይ ጌርና ንፅሕፍ? ከምኡ ምስ በልኩም እዚኣ ኣብዚኣ ክሊክ ግበርዋ፣ ምክንያቱ እዛ ከርሰር እዚኣ ንፀጋም ክትመፀልኩም ማለት እዩ። ኦኬ፣ ሕጂ ኣብ ቀዳማይ እንፅሕፎ ነገር እንተ ደኣ ሃልዩ እንታይ እዩ ድኸውን? ሽምና፣ ሽም ኣቦና፣ ሽም ኣባሓጎና፣ በርዝ ደይ ናህና፣ ዝተወለድናሉ ዕለት፣ ወርሒ፣ ዓመተ ምህረት፣ ፕላስ ንነብረሉ ፊዚካል ኣድረስ ክንፅሕፍ ኣለና ማለት እዩ። ነዚ ንምግባር እታ ዝበለፀት መንገዲ ቬሪ ፕሮፌሽናል፣ ድብርኽርኽ ዘይብሉ ንክትሰርሑ እንታይ ኢኹም ክትጥቀሙ ዘለኩም? ቴብል እንተሰራሕኩም ኣዝዩ ተመራፂ እዩ። ቴብል ኣብ ክልተ ኢንሰርት ትብሉ፣ ቴብል ኣብዚ ድብል ኣሎ፣ ቱ ትመርፁ፣ ንታሕቲ ከከም ኣድላይነቱ ክትቅፅሉ ኢኹም ማለት እዩ። ኦኬ፣ ፎር ኤግዛምፕል እዘን ሰለስተ ጥራይ ደልያና እንተኮይነን እዛ ቴብል እዚኣ ኣዳሊና። ሕጂ ኣብዚ ሽም ክፅሕፍ እየ። ራማ ዓንዶም ፍፁም። ዝተወለድኩሉ ከዓኒ ኢለ ንኣብነት 2 ወርሒ 7 1992 ይብል ማለት እዩ። ኦኬ፣ ነዚ ሕጂ ሰለክት ገይረ ኣብ ማእከል ሰንተር ገብሮ። ስለዚ እዛ ፈርስት ፔጅ እዚኣ ፅሒፈ ኣለኹ ማለት እዩ። ኣብ ሰከንድ ፔጅ ኣብዚ ደድልየኩም እንታይ እዩ? ፊዚካል ኣድረስ ናትኩም፣ ትነብሩሉ ቦታ፣ ፊዚካል ኣድረስ። ኦኬ፣ እዚኣ ፅሒፍኩም ሽዑ እንታይ ትገብሩ? ፊዚካል ኣድረስ ንኣብነት ጎደና ሰንሒት፣ ሃውስ ናምበር 7፣ ቁፅሪ 7፣ ኣስመራ ኤሪትራ ማለት እዩ። እዚአን ትፅሕፉ፣ እዘን ነገራት ኣዝየን ኣገደስቲ እየን። ጎደና፣ ቁፅሪ ገዛኹም፣ እታ ከተማ ዘለኹማን ትሕብርዎ ማለት እዩ። ኦኬ፣ እዚአን ምስ ፀሓፍኩም ኣብዛ ፈርስት ፔጅ ካሊእ ወላ ሓደ የድልየኩምኒ። ስለዚ እዚ ፔጅ እዚ ኣየድልየኩምኒ፣ እዚ ክልተ ላይን እዚ ኣየድልየኩምኒ፣ ካት ትብልዎ ወይ ከዓ ደሊት ትብልዎ ማለት እዩ። ሕጂ እዛ ፔጅ እዚኣ ምስ ፀሓፍኩማ ፕሮፌሽናል ኣይመሰለትን፣ ኣዝያ ኣይፀበቐትን ኣላ። እንታይ ክንገብር ኢና? ኣብዚ ሰለክት ትገብሩ። ሰለክት ምስ ገበርኩም ኣብዛ ዲዛይን ትብል ዘላ ክሊክ ትገብሩ። ዲዛይን ምስ በልኩማ ብተፈላለየ ረኣይዎ እንታይ ዓይነት ትበኩም ኣላ ትርእይዎ ኣለኹም። እቲ ፔጅኩም ደስ ዝበለኩም ክትገብርዎ ትኽእሉ ኢኹም። ሶ ፎር ኤግዛምፕል ኣነ እዚኣ መሪፀ ኣለኹ። ስለዚ ከመይ ኮይና ኣላ? ራማ ዓንዶም ፍፁም፣ ዝተወለድኩሉ ዕለትን ወርሕን ዓመተ ምህረትን፣ ኣብዚ ከዓ እቲ ፊዚካል ኣድረስ ከዓ ብምሉኡ ተፃሒፉ ኣሎ። እቲ መስመር ትርእይዎ ኣለኹም ኣብዚ ላይን ኩሉ ማዕረ መፂኡ፣ ሓባጥ ጎባጥ የብሉን። ኦኬ፣ ካብኡ እንታይ፣ ስለዚ ነዚኣ ንክንገብር እንታይ ገይረ ማለት እዩ? ነዛ ቴብል እዚኣ ኣብዛ ትሪእዋ ኣለኹም እዛ መስቀል ትበልና ክሊክ ትገብሩ፣ ኩሉ ሰለክት ትኸውን እዩ። ሽዑ ዲዛይን ድብል ክሊክ ትገብሩ። ካብኡ ድመረፅኩሞ ስታይል ትወስዱ ማለት እዩ። ፎር ኤግዛምፕል እዚኣ ተደሊና ንዓ ክሊክ ንገብር። ስለዚ ከምዚ ዓይነት ዲዛይን ትበና ኣላ እታ ሰከንድ ፔጅ ማለት እዩ። ኦኬ፣ ነዚ ፅሕፈትና ከዓኒ ፕሮፌሽናል ምንታይ ትመስል? እዛ በርዝደይ ካብታ ልዕሊኣ ዘላ ቁሩብ ናምበር ኮነብለላ ኣለና ማለት እዩ። ኦኬ፣ ከምዚ ክትፅሕፉ ትኽእሉ ኢኹም። እዚ ከዓኒ ፊዚካል ኣድረስ በይና ቦልድ ንገብራ ስታይል ትፈጥሩሉ ማለት እዩ። እዚ ከዓኒ ቁሩብ ናምበር ትጎድሉ። ኦኬ፣ ራማ ዓንዶም ፍጹም ከዓኒ ቦልድ ትገብርዎ። ቁሩብ እንድሕር ገዚፉ ኣሎ ትቕንስሉ። እዛ ፊዚካል ኣድረስ እውን ቁሩብ ትቀነሳ፣ 18 ክንገብራ ኢና። ሕጂ ራእይዎ፣ it seems very professional። ቀዳማይ ፔጅ ከምዚ ኢሉ ኣሎ፣ ሰከንድ ፔጅኩም ከዓኒ ከምዚ ኮይኑ ኣሎ። ኦኬ፣ እዚኣ እታ ካልኣይተን ፔጅ እዚኣ ጥራይ እያ ትሕዝ። ሽምኩም፣ ሽም ኣቦኹም፣ ሽም ኣቦሓጎኹም ፕላስ ዕለተ ልደትኩም፣ ወርሒ ፕላስ ዓመተ ምህረት ማለት እዩ። ኣጌን ኣብቲ ሓደ ሳይድ ከዓ ፊዚካል ኣድረስ። ስለዚ ነዛ ቴብል እዚኣ ክነዳሉ ሲምፕል እንታይ ኢና ጌርና? ኢንሰርት ኢልና ቴብል መሪፅና፣ ካብኡ ንኩሉ ሰለክት ጌርና ዲዛይን ኢልናያ ማለት እዩ። ኦኬ፣ ቀፂልና እንሪኦ ኣብ ኔክስት ፔጅ እንታይ እንታይ ንፅሕፍ? ፐርሰናል ዲቴይልስ፣ ናትኩም ዲቴይል ብምሉኡ ኣብ ታሕቲ ኣብ ኔክስት ፔጅ። እዛ ፔጅ እዚኣ እዚ ብላንክ ትገድፎ፣ ናብዛ ሓድሽ ፔጅ ትኣትዉ ማለት እዩ። ኦኬ፣ ኣብዚኣ ሕጂ እንታይ ትገብሩ? መጀመርያ ፐርሰናል ዲቴይልስ ትብሉ። እዚ ሕጂ ታሪክ ህይወት ናትኩም ዝዛረብ ፔጅ እዩ። ኦኬ፣ ኣብዛ ፐርሰናል ዲቴይልስ ሕጂ ክልተ ሓደ ቴብል ከነዳሉ ኢና፣ ክልተ ሮው ዘለዎ ማለት እዩ። ኦኬ፣ እንታይ እንታይ ክኣቱ እዩ ካብኡ ሓደ ብሓደ ክንርኢ ኢና። ስለዚ ኢንሰርት ኢለ ቴብል ኣብዚኣ ክልተ ላይን ዘለዋ እዚኣ መሪፀ ኣለኹ። ኣብዛ ፈርስት ቦክስ ፈርስት ኔም፣ ስለዚ ራማ ዓንዶም ፍጹም። ካብኡ ክሊክ ትገብሩ። ኣብ ሰከንድ ከዓኒ እንታይ ትፅሕፉ ማለት እዩ? ሓደ ብሓደ ID ናምበር፣ ID ናምበር ትፅሕፉ። ID ናምበር ዋላ 123874 እዚ ኮይኑ ኣሎ ንበሎ። ካብኡ ወዲ ዲኹም ጓል፣ ጀንደር ሜይል፣ ወዲ ተኾይንኩም ሜይል፣ ጓል ተኾይንኩም ፊሜይል ትፅሕፉ ማለት እዩ። ካብኡ ማሪታል ስታተስ፣ ተመሪዕኹም ዲኹም ኣይተመርዕኹም። ፎር ኤግዛምፕል ሲንግል ክትብሉ ትኽእሉ እቶም ዘይተመርዕኹም፣ ወይ ከዓ ሜሪድ ትብሉ ሓደ እዩ። ኦኬ፣ ተተፋቲሖም ከዓ ዲቮርስድ ኢልኩም ትፅሕፉ ማለት እዩ። እቲ ዲቮርስድ ግን ኩሉ ግዜ ፍቱሕ እየ ድብል እንተ ደኣ ኣብ ናይ ስራሕ ኣመልኪትካ ኩሉ ግዜ ተመራፂ ኣይኮንካን። ብድሕሪኡ ኮንታክት ናምበር፣ ስልኪ ቁፅርኻ 07799 እዚ ዝተፈላለየ ቁፅሪ ትፅሕፉ ማለት እዩ። ኦኬ፣ ክትፅሕፍዎ ከለኹም ቬሪ ፕሮፌሽናል ክመስል ኣለዎ። ሕራይ፣ ድሕሪ ኮንታክት ናምበር ኢሜይል ኣድራሻ፣ ኢሜይል ኣድረስ፣ ኣድራሻ ናትኩም ramarahel@gmail.com ፎር ኤግዛምፕል ንብል ማለት እዩ። ኦኬ፣ እዚአን ምስ ፀሓፍኩም፣ ቀዳማይ ትገብርዎ ብምሉእ ሰለክት ጌርኩም እቲ ፅሑፍ ቦልድ ደሎ ቀይረ ኣለኹ ማለት እዩ። ካብኡ ሳይዝ ከዓኒ 10 ገለ ክገብሮ እየ። ኦኬ፣ እዚኣ ፐርሰናል ዲቴይልስ ልክዕ ከምዚኣ ጌርኩም ትፅሕፍዋ። እዚ ቴብል እዚ ሕጂ ሞር ፕሮፌሽናል ንክመስል ሰለክት ትገብሩ፣ ኣብዛ ዲዛይን ክሊክ ትገብሩ፣ ትመርፁ። ሕጂ እንታይ ዓይነት ኢኹም ትደልዩ ኣፀሓሕፋ? ኦኬ፣ ዝተፈላለየ ዲዛይን ክበኩም እዩ። ስለዚ ኣየናይ ይሕሸኒ ኢልኩም መሪፅኩም ትውድእዋ ማለት እዩ። For example, for me ንላዕሊ ክኸይድ ጋና ኣብዚ መረፅኩን ኣለኹ። At least እዛ ፈርስት ፔጅ መሪፀ ኣለኹ። ኖ፣ ሞር ፕሮፌሽናል ኣይመሰለትን ወይ ከዓ ንዓይ ኣይማረኸትንን። ዲዛይን ንብል ይመርፅ እንደገና። ፕሮባብሊ እዚኣ፣ እስኪ እዚኣ። ኦኬ፣ I go for this one. እዚኣ መሪፀ ኣለኹ። ስለዚ ነቲ ዝርኢ ኣዝዩ ብሩህ ይኸውን ማለት እዩ። ፐርሰናል ዲቴይልስ፣ ሽምኩም ተደልዩ ዳይሬክት ክረኽቦ እዩ። ID ናምበርኩም ተደልዩ፣ ጀንደር፣ ምርዑዋት ዲኹም ዘይምርዑዋት፣ ቴሌፎንኩም፣ ኢሜይል ኣድራሻኹም፣ ኮንታክት ክገብሩኩም ተደልዮም፣ ሲምፕሊ እዘን ፐርሰናል ዲቴይልስ ከምዚኣ ጌርኩም ትፅሕፉሎም። I hope ኣብዚኣ ከመይ ጌርና ሰሪሕናያ ክሊር ኮይናትልኩም ክትከውን። ቴብል ኣዳሊና ዳይሬክትሊ እዘን ኢንፎርሜሽን ጥራይ ነእቱ ማለት እዩ። ካሊእ ብዙሕ ተወሳኺ ኣየድልን እዩ። ካብኡ ንቕፅል ናብ ኔክስት ፔጅ ንኸይድ፣ ወይ ድማ ዳይሬክት ኣብ ትሕቲ እዚ እንታይ ክንብል ንኽእል ማለት እዩ። ኣዝዩ ዘገድሶም ንዓኦም እንታይ ቋንቋታት ትኽእል፣ ላንጉጅ ፕሮፊሽንሲ፣ እትኽእልዎም ቋንቋታት ከዓኒ ትፅሕፉሎም። ስለዚ እቲ ትፅሕፍዎ ፕሮፌሽናል ክመስል ኣለዎ። ኩሉ ግዜ the simplest way እንታይ ኢልና ኣለና? ቴብል ምድላው እያ። ቴብል ከነዳሉ ኢና። ኣብ ናይ ላንጉጅ 1፣ 2፣ 3፣ 4፣ 5፣ ሓሙሽተ ቦክስ ዘለዋ ቴብል እያ ተድልየና። ኦኬ፣ ኣብዚ ፔጅ ኣብዛ ፈርስት ቦክስ ላንጉጅ ኢልኩም ትፅሕፉ። ኣብዚ ስፒክ፣ ሪድ፣ ራይት and ላስትሊ እንታይ ኣደላትና? ሊስን። ኦኬ፣ ስለዚ ላንጉጅ ፎር ኤግዛምፕል ትግርኛ፣ እታ መጀመርያ ቋንቋ ኣዴኹም። ትግርኛ ክዛረብ ክእል እየ፣ ከንብብ ክእል እየ፣ ክፅሕፍ ክእል እየ፣ ፅቡቅ ገይረ ክሰምዕ ክእል እየ። ካብኡ ኣምሃሪክ፣ ኣምሃርኛ፣ X X X X። እዚ X X ቀደም ራይት ራይት እዩ ዝፀሓፍ ነይሩ። ኣብዚ 21 ክፍለ ዘመን ግን እዛ X ከም እወ ምባል ንጥቀመላ ኣለና ማለት እዩ። ብጣዕሚ ዘመንካ ሓሊኻ ትኸይድ ዘለኻ ሰብ ምዃንካ የርእዮም እዩ። ካብኡ እንግሊሽ ትፅሕፉ፣ X X X X። ብጣዕሚ ይኽእል እየ ማለት እዩ። እዚ X X ትርጉሙ። ጀርመን ሽዑ፣ ድሕር ጀርመን ቋንቋ ትዛረብ ኮንኩም X፣ ከንብብ ይኽእል እየ፣ ክሰምዕ ይኽእል እየ። ኩለን እዚአን ራይት ትገብርወን። ሓደ ሓደ ምናልባት ዓረብ ዝኽእል ተሎ ዓረብ። ኮታ እቲ ትኽእልዎ ቋንቋታት ብምሉኡ ከምዚኣ ጌርኩም ትፅሕፉሎም። ኦኬ፣ ሕጂ ብጣዕሚ ገጂፉ ኣሎ። ኣብዚኣ እንታይ ይገብር? ንብምሉኡ ሰለክት ገይረ፣ ሆም ክሊክ ገይረ፣ እዚኣ ክንደይ ይገብራ? 16 ገለ መለ ይገብሮ ማለት እዩ፣ ወይ 14። ኦኬ፣ እቲ ቦልድ ኮይኑ ዘሎ ከዓኒ ኣብዚ ክሊክ ዝገበርኩ ከምዚ ክትመፀላ እያ። ሒዝኩምኒ ኣለኹም? I hope so far ንሰርሖ ዘለና ክሊር ክኸውን። ነዚኣ እዛ ፈርስት ላይን ከዓኒ ንኩለን ቦልድ ገይረየን። ስለዚ እቲ ንዓኻትኩም ስራሕ ሓቲትኩም ዘሎ ብዛዕባኻትኩም ንኽፈልጥ ኣይጭነቕን እዩ። ምኽንያቱ ፅፉፍ ጌርኩም ንዓይኒ ብዝማርኽ ንኽርድኦ ብዝኽእል መንገዲ ጌርኩም ኣቕሪብኩምሉ ስለ ዘለኹም፣ ቋንቋ እንታይ እንታይ ትኽእሉ ንኽፈልጥ ዳይሬክትሊ ኣትዩ ቸክ ክገብር እዩ። እንተ ደኣ ንኣብነት እንግሊሽ ፅቡቕ ክትሰምዑ ዘይትኽእሉ ኮይንኩም ነዛ X እንታይ ትገብሩዋ? ትገድፉዋ፣ ብላንክ ትገብሩዋ ወይ ከዓኒ ራይት ትገብሩዋ። ራይት ማለት ኖ ኖ ማለት እዩ። ኦኬ፣ ናይ መጨረሻ ኣዝዩ ክልተ ሓደ ኣርባዕተ ኣገደስቲ ነገራት ኣለና ክንፅሕፎም ዘለና። ብዛዕባ ላንጉጅኩም ፈሊጡ ኣሎ፣ ብዛዕባ ናትኩም ፐርሰናል ዲቴይል ፈሊጡ ኣሎ። ኔክስት ክፈልጦ ዘለዎ እንታይ እዩ? እንታይ ስራሕ ኣለኩም? ኳሊፊኬሽን። ኳሊፊኬሽን ማለት እንታይ ስራሕ ኣለኩም፣ እንታይ ትሰርሑ? እዚ ንዕኡ ብጣዕሚ የገድሶ እዩ። ኩሉ ግዜ እዛ ኳሊፊኬሽን እዚኣ ምስቲ ዓይነት ስራሕ ትሓትዎ ዘለኹም ተመሳሳሊ ክትፅሕፍሉ ኣለኩም ማለት እዩ። ብጣዕሚ ኣገዳሲት እያ። ተቐዳዲሙ እውን ንዓኣ ክርኢ ይኽእል እዩ። መጀመርያ ኳሊፊኬሽን ኣለዎ ምስ በለ ብድሕሪኡ ቋንቋኹም ኣድራሻኹም ገለ ክፈልጥ ዘገድሶ። ንዓ ከዓ ቴብል ኣዳሊኹም ቀዳም መጀመርያ እዚኣ ትገብሩ። ካብኡ እንታይ ትፅሕፉ? ታይፕ ኦፍ ኳሊፊኬሽን መጀመርያ ታይፕ ኦፍ ኳሊፊኬሽን ኣብዚኣ ትፅሕፉ። ሶሪ፣ ታይፕ ኦፍ ኳሊፊኬሽን ዓይነት ስራሕ ትሰርሕዎ፣ ኣበይ ከትሰርሑ፣ ኔም ኦፍ ኢንስቲቱሽን ኣበይ ቦታ ኢኹም ትሰርሑ፣ ፔሪየድ፣ ፔሪየድ ማለት ካብ መዓስ ክሳዕ መዓስ። ፎር ኤግዛምፕል ታይፕ ኦፍ ኳሊፊኬሽን ፖስትመን፣ ፖስታ ተለኣኣኻይ፣ ኣበይ? ፖስት ኦፊስ። ካብ መዓስ ክሳብ መዓስ? ካብ 2018 ክሳብ 2019 ንሓደ ዓመት ሰርሐ። ካሊእ ስራሕ ተለኩም ድማ ትቕፅሉ ብዚ ትፅሕፉ። ፎር ኤግዛምፕል ሃውስ ክሊነር፣ ክሊነር ወይ ፅሬት ዝሰርሕ ማለት እዩ። ኣበይ ክሊነር ትሰርሑ ነይርኩም? ኣብ ሚግሮ ንበሎ። እዚ እቲ ካምፓኒ ትሰርሕሉ እዩ። መዓስ? 2016 ክሳብ 2017 ከምዚ ጌርኩም ከዓ ትፅሕፉ። ኦኬ፣ ኩሉ ዘለኩም ብምሉኡ እቲ ንስኻትኩም ትሰርሕዎ ዝሰራሕኩሞ ተቕርብሉ። ኣብዚ ብዙሓት ሰባት እንታይ ይጋገዩ? ኳሊፊኬሽን ብጣዕሚ የገድስ ኢሎም በቃ 1000 ዓይነት ከም ዝሰራሕካ ኣይኮንካን ከተርእዮም ዘለካ። እንታይ ደኣኒ እቲ ስራሕ ተመልክቶ ዘለኻ ንዕኡ ዝመሳሰል ስራሕ ትሰርሕ ዶ? ንኣብነት ኣነ መካኒክ እንድሕር ዝሰርሕ ኮይነሲ መካኒክ እንድሕር ስራሕ ደልየ ግን ናይ ጉልበት ዝሰርሕ ነይረ እንድሕር ኢለዮም ኣይጥምትዎን እዮም፣ ኢንተረስት ኣይገብሩን እዮም። እንታይ ደኣኒ ነቲ ስራሕ ኣፕላይ ትገብርዎ ዘለኹም ንዕኡ ዝመሳሰል ኳሊፊኬሽን ከም ዘለኩም ከተርእይዎም ኣለኩም ማለት እዩ። ኦኬ፣ ነዚ ዲዛይን ትውድኡ። በቃ እዚ ሰብ እዚ እቲ ደስራሓኩም ኣፕላይ ትገብርዎ ዘለኹም ብዛዕባኹም ንኽፈልጥ ምንም ጭንቀት የብሉን። ኣዝዩ ፕሮፌሽናል ብዝኾነ መልክዕ ኩላ ነገር ኣቕሪብኩምሉ ኣለኹም። ኦኬ፣ ትሪእዋ ኣለኹም። ኦኬ፣ ድሕሪ ኳሊፊኬሽን ካሊእ ኸኒ ብዛዕባኹም ክፈልጦ ዘለዎ እንታይ እዩ? እንታይ እዩ ከገድሶ ዘለዎ? ወይ እዛ ኳሊፊኬሽን እንታይ ኢልኩም ትፅሕፏ? ሓደ ሓደ ሰባት ወርክ ኤክስፒሪየንስ ይብልዋ፣ ሓደ ሓደ ሰባት ኳሊፊኬሽን ይብልዋ እንድዮም። ነዚኣ እስኻትኩም እንታይ ፀሓፍዋ? ወርክ ኤክስፒሪየንስ በልዋ። ናይ ስራሕ ተመክሮ ዝበለፀት እዛ ቃል እዚኣ ተጠቀሙ። ኳሊፊኬሽን ንትምህርቲ ትብል ተጠቀሙላ። ኦኬ፣ ደረጃ ትምህርትኹም የገድሶም ስለ ዝኾነ ንዓ ከዓ ሓንቲ ቴብል ተዳልዉ። ኦኬ፣ ታይፕ ኦፍ ኳሊፊኬሽን፣ ኔም ኦፍ ኢንስቲቱሽን፣ ፒሪየድ። ስለዚ ታይፕ ኦፍ ኳሊፊኬሽን ሃይ ስኩል ኮምፕሊት፣ ድሕሪ ሃይ ስኩል ዝወደኻ ኮይንካ እቲ ዝበፀሕኩሞ ደረጃ ትፅሕፍዎ። ኣብዚ ፎር ኤግዛምፕል ኢብራሂም ሱልጣን ሰከንዳሪ ስኩል ፔሪየድ 2004 ክሳብ 2010 ክሳብ 2008 ዋላ ትፅሕፎ ዝኾነ ትፅሕፉ። ኦኬ፣ ስለዚ እቲ ሰብ ብዛዕባኹም ናይ ትምህርቲ ደረጃኹም ንክፈልጥ ምንም ፀገም የብሉን ማለት እዩ። ምክንያቱ ዳይሬክትሊ ኣብዚኣ ኣትዩ ኩላ ክረኽባ እዩ። ከመይ ገይረ ቦልድ ገብሮ ኣለኹ፣ ኣየኖተን ተን ቦልድ ክኾና ዘለወን ኩሉ ረኣይዎ ኢኹም ዋን ባይ ዋን። ኦኬ፣ ስለዚ ብዛዕባ ናትኩም ወርክ ኤክስፒሪየንስ፣ ናይ ስራሕ ተመክሮኹም፣ ኳሊፊኬሽን ናትኩም ኩሉ ነገር ኣፍልጦ ኣለዎ። ኣብዚኣ ክትውስኹ ተደሊኹም፣ ሓደ ሮው ክትውስኹ ተደሊኹም ራይት ክሊክ ትገብሩ፣ ኢንሰርት ትብልዋ፣ ቱ ዘ ራይት ትብል ዘላ። ኣብዚኣ እንታይ ከእቱ ደልየ ኣለኹ ኣነ? ፉል ታይም ፓርት ታይም፣ ፉል ታይም ዲኹም ትሰርሑ ነርኩም? ኣብዚ ንኣብነት ፉል ታይም፣ ኣብዚ ከዓኒ ፓርት ታይም በቃ ሰርሕ ነይረ። ስለዚ ኣብ ክሊነር ኮይነ ኣብ ሚግሮ ሰርሕ ነይረ፣ ግን ፓርት ታይም እዩ። እዚ ከዓ ፖስትመን ኮይነ ሰርሕ ነይረ፣ ፉል ታይም ይሰርሕ ነይረ። ስለዚ እቲ ንዓኹም ስራሕ ዝህበኩም ብዛዕባኹም ንፁር ሓበሬታ ኣለዎ። ደረጃ ትምህርትኩም ከዓኒ ሃይ ስኩል ዲኹም ኣቋሪፅኩም፣ ተምሃሮ ዩኒቨርሲቲ ዲኹም ነርኩም፣ ኤሌመንታሪ ዲኹም፣ ጁኒየር ዲኹም፣ ዋትኤቨር፣ ኣብዚ እቲ ናቶም፣ ኣብዚ እቲ ናትኩም ኢንፎርሜሽን ኢዚሊ ክረኽቦ ይኽእል እዩ ማለት እዩ። ኦኬ፣ ብድሕሪ እዚ ክልተ ተሪፈናን ኣለዋ፣ ግድን ክፀሓፋ ዘለወን ማለት እዩ። እቲ ሓንቲ እንታይ ሆቢ ኣለኩም የገድሶም እዩ። ሆቢስ፣ ሆቢስ ማለት እንታይ እንታይ ትገብሩ? ፎር ኤግዛምፕል እንታይ ክትብሉ ትኽእሉ? ኣነ ሓንቲ ቴብል ኢኹም ተዳልዉ። ኩሉ ዘለኩም ሆቢስ፣ ፕሌይንግ ፉትቦል ይፈቱ፣ ካሊእ ራይዲንግ ባይስክል፣ ዋቺንግ ሙቪስ፣ ቦክሲንግ፣ በቃ እዚታት ይፈቱ ኢልኩሞም ኣለኹም። ኣብዚ ሕጂ ክሊክ ትገብሩ፣ ሆም ኣጥፈያ ኣለኹ እዚኣ። እዚ ናብ 14 ገፀ ቀይረ ኣለኹ። ስለዚ ብዛዕባኹም እንታይ እንታይ ትፈትዉ እቲ ሰብ ንፁር ሓበሬታ ኣለዎ። ኦኬ፣ ነቲ ቴብል ከዓኒ ክሊክ ገይረ ኣብዚ ዲዛይን ዝብል ዘላ ክሊክ ትገብር፣ ካብ ቴብል ንመረፅ። ደስ ይብል እዩ ዝበልክዎ ቴብል ይመርፅ። ኦኬ፣ ሕጂ ንኣብነት ላይን፣ እዚ ላይን እንድሕር ደይ መሪፀዮ ኣብዚ ክሊክ ይገብር ምሽ፣ ዲዛይን ክሊክ ገይረ ኣብዛ ቦርደር ዝብል ዘላ ክሊክ ይገብር። ራእዩ ሽዑ ቦቶም፣ ቶፕ፣ ሌፍት፣ ኖ ቦርደር ዝብል ራእዩ ኣብዚ። በቃ ከመይ መሪፀ ኣለኹ ራእይዋ። እዚኣ ክገብራ ክእል ወይ ከዓኒ ዲዛይን ሲለ እዚኣ ይመርፅ እሞኒ ካብኡ ኖ ቦርደር ብላ። ኣብዚ ትሪእዋ ኣለኹም ኖ ቦርደር። እዚ ከምዚ ክትበኒ እያ። ኦኬ፣ ናይ መጨረሻ ሓንቲ ቴብል ክንሰርሕ ኢና። ንሳ ከዓኒ ግዴታ ክትፅሕፍዋ ዘለኹም እያ። ሪፈረንስ እትብል ክትፅሕፉ ኢኹም። ብዛዕባኹም ዝውከስዎም ኣካላት፣ ንኣብነት ኣነ እንድሕር ንሓንቲ ስራሕ ኣመልኪተ እዚ ኩሉ ዝብሎ ዘለኹ ደዊሎም ከመይ እዩ ጠባዩ፣ ከመይ እዩ ስርሑ፣ ኩሉ ነገር ናተይ ድሓትዎም ሰባት ክትፅሕፉ ኣለኩም። ነዚኣ ከዓ ሓንቲ ቴብል ተዳልዉ ማለት እዩ። እታ ቴብል እቲኣ ሰለስተ ተኣሽሙ ዘለዋ እያ። ኢንሰርት ትብሉ፣ ቴብል 1 2 3 እዚኣ ክሊክ ትገብሩ። ኦኬ፣ እታ ቀዳመይቲ እቲ ፅሑፍዋ ሪፈሪ ትብሉ፣ ሪፈሪ። ካብኡ ቀፂልኩም ዘድልየኩም ሪፈሪ ኮንታክት ናምበር፣ ኮንታክት ዲቴይልስ ብኸመይ ገይሮም ክረኽብዎ ይኽእሉ። ቀፂልኩም እቲ ፅሑፍዋ እንታይ ሪሌሽንሽፕ ኣለኩም፣ ሪሌሽንሽፕ። ስለዚ ፎር ኤግዛምፕል ብዛዕባኹም ንምስክር ሓጎስ ንበሎ፣ ሓጎስ ስዩም። እዚ ብዛዕባኹም ቴሌፎኑ 078 98 456 85። ሪሌሽንሽፕ ማናጀር፣ my manager when I was at Migros። ኣብ ሚግሮ ክሰርሕ ከለኹ ማናጀር እዩ ዝነበረ። ካሊእ ሰብ ተሎ ከዓኒ እንደገና ኣብዚ ዘምዘም ዑመር፣ ቴሌፎና ትፅሕፎ 077 98 7 658 78። እዚኣ ኸ እንታይ ነይራ? My Teach my grade 10 maths teacher። በቃ ካብኡ ከም ልማድና ነቲ ቦልድ ንቕይሮ። እዚ ዋላ ናብ 14 ንገብሮ። ፈርቲክ ተወዲኣ። እቲ ቴብል ከዓ ክንቅይሮ ተደሊና ዲዛይን ነውፀሉ፣ ዲዛይን ንብል። ዋላ እዚኣ ንምረፅ። ቦርደር እንድሕር ደይደሊና ኖ ቦርደርስ እትብል ኣብዚ ኣላትኩም፣ ኖ ቦርደር ንብል ማለት እዩ። ራይዎ ሕጂ። ከመይ ኮይኑ ኣሎ ማለት እዩ። ሶ ጋይስ፣ ኣይ ሆፕ ብዛዕባ እቲ ዝነበረ ፃንሒት ዓጊብኩም ክትኮኑ። ኣብ ካሪክለም ቫይታ ወይ ከዓ ሌቨንስላውፍ ግበሩለይ ኣንብቡለይ ካብ ምባል ተፀሚምካ ነዚ ዩቲዩብ ተኸታቲልኩም ባዕልኹም ክትገብርዎ ትኽእሉ ኢኹም። ርኢኹሞ ኩላ ኣላ ሕጂ ፐርሰናል ዲቴይል፣ እቲ ደስርሐኩም ኣካል ካሪክለም ቫይታ ኩሉ ፅፉፍ ኮይኑ መፂዎ ኣሎ። ሰከንድ ፔጅ ክኸይድ እዩ፣ ክርኢ እዩ። እዚ ናብ ሰርድ ፔጅ ክኸይድ እዩ። ኩላ ኤቭሪቲንግ ተፃሒፋትሉላ፣ ወርክ ኤክስፔሪየንስ ኤቭሪቲንግ ተፃሒፉ ኣሎ። ኳሊፊኬሽንኩም ይርኢ ኣሎ። ሆቢ ናትኩም ፈሊጡ ኣሎ። ንመን ክውከስ ከም ዘለዎ ብዛዕባኩም ፈሊጡ ኣሎ። ካብኡ ቴሌፎን ደው ኢሉ ግድን ክረኽበኩም እዩ ማለት እዩ። ኦኬ ጋይስ፣ ነብስና ነኽብራ። ኣብ ቃጻሊ ብኻሊእ ፕሮግራም ክሳብ ንራኸብ ሰላም ቅነ። ሳዕሪ።